ደሃይ ኤሪ 9 ሜድያ። ራሞ ዘምቤላ ዓድኻ። ዝኸበርኩም ተኸታተልቲ ናይዛ መደብ ከመይ ትኾኑ? ምስ መደብ ከነዛውረኩም ኣብ ደሃይ ኤሪ 9 ሜድያ ኣለኹም። ንሎማዓንቲ ዛንታ ጎደና ሓርነት ኢና ክንዕልል። ኣብ ጎደና ሓርነት ከኣ ኣለኹ። ንስኻ፣ ንስኺ ኣብ ጎደና ሓርነት ተዛዊርኩም ኣለኹም። ብርግጽ ግን ዛንታ ጎደና ሓርነት ትፈልጥዎ ዶ? እቲ መልሲ ኣብዚ መደብ እዚ ክጸንሓና እዩ። ስጋብ ፍጻሜ ናይዚ መደብ ተኸታተሉ። ኣብዚ ስቱድዮ የእቲና ዘሎ ወይ ድማ ነዚ መደብ እዚ መእተዊ ክንገብረሉ ኣገዲድና ዘሎ ግን ጆሜትራ ጴጥሮስ ስብሓት ኣብዚ ሰዓት እዚ ብህይወት የለዉ፣ ናብ ዓዲ ኩልና ሓሊፎም ኣለዉ። ንዖም መንግስቲ ሰማያት እናተመነና፣ ንስድሮኦም ድማ ጽንዓት ንምነ። ጆሜትራ ጴጥሮስ ስብሓት ስጋብ ዕለተ ሞቶም ኣብ ክፍሊ ትሕተ ቅርጺ ዞባ ማእከል ክሰርሑ ዝጸንሑ ኣቦ እዮም። ንእሽተይ ካብቲ ታሪኾም ክነዕልለኩም፣ ጆሜትራ ጴጥሮስ ስብሓት ዲጋ ማይ ነፍሒ ክትስራሕ እንከላ ብምክትል ናይ ጆሜትራ ዘበርከቱ ወይ ከዓ ብሞያኦም ዘገልገሉ ኣቦ እዮም። ኣብ ዝተፈላለዩ ቦታታት ናይ ኣስመራ ድማ ብናይ ትሕተ ቅርጺ ናይ ህንጻዊ ስራሓት ኣብ ዝተፈላለዩ ቦታታት ሞያዊ ኣበርክቶኦም ዝገበሩ ኣቦ እዮም። ጆሜትራ ጴጥሮስ ስብሓት ብዛዕባ ህንጻታት ናይ ኣስመራ ቅድሚ ናጽነት፣ ብፍላይ ቅድሚ ናጽነት ዝነበረ፣ ብፍላይ ከዓ ጎደና ሓርነት ዕሙቕ ዝበለ ኣፍልጦ ዘለዎም፣ ኣስመራ ኣብ ናይ ዩኔስኮ ንክትሰፍር ዓቢ ኣበርክቶ ዝገበሩ፣ ብሓበሬታ ዓቢ ኣበርክቶ ዝገበሩ ኣቦ እዮም። ስለዚ ደጊምና ንዖም መንግስተ ሰማያት፣ ንስድሮኦም ድማ ጽንዓት ንምነ። እቲ መደብ ተኸታተልዎ። ሰናይ ምክትታል። ምኩር ጆሜትራ፣ ጆሜትራ ጴጥሮስ ስብሓት። ዳንኤል ይበሃል። እዋ። ኣቶ ዳንኤል፣ ስቓይ የሕሊፉ ኣብ ማእሰርቲ ምስለኒ። ብዙሕ ተኣሲሩ ነይሩ። እወ፣ ሕግዝ ነይሩ፣ ሓጋዚ ነይሩ። ሰውራ ኤርትራ ሓግዝ ነይሩ። ድምፃዊ ተኽለ ተስፋዝጊ እወ። ከም ድምፃዊ ኢና ንፈልጦ። ካልእ ሞያ ናይ ህይወት ከኣ የዕልሉና ኣለዉ። ወዲ ኣብ ብዙሕ ሕልመት ዝሆነን እወ። እዚ ኣብዚ ከባቢ ከባቢ ሓርበኛ ኣቦና ወልደኣብ ወልደማርያም። ጸገማት። እዛ ስፓጌቲ ሃውስ፣ እዛ ቤት ፍርዲ ዝነበረት። እወ፣ እዚኣ ቤት ፍርዲ እያ ነይራ። ናይ ደቂ ሃገር ክቆጽዑ ከለዉ እወ። ኣብዚኦም ዝቆጽዑ ነይሮም፣ በዓል ብላታ ድምሳስ። ሕጂ እኮ እንታይ እዮም ሰምዮሞ? ኣዝማራ ሞደርኒስት ሲቲ ኢን ኣፍሪቃ እኮ እዩ። ኣብቲ ግዜ እቲ እዞም ከዓ ዝዛረቡ፣ ዝስርሖም ኮንትራክተር ኣሎ፣ ፈርኛም ኣሎ፣ ሜካኒክ ኣሎ፣ ነጋዳይ ኣሎ፣ መምህራን ኣለዉ። ኣብኡ ይዕልሉ። ይዛተዩ። ክሳዕ 9:30 ዝኣኽልሎም መወዳእታ ክሳይ ትርኢት ክርእዩ፣ ምርኢት ክሳዕ 9:30 ካብ ሰዓት 8:15 ገለ፣ ሓደ ሰዓትን ፈርቓን ይዕልሉ። ብዛዕባ ቢዝነሶም። ዋ፣ ያ። ኣብቲ ሲነማ ኣትዮም፣ ሰዓት ፍርቂ ለይቲ ከዓ ወፂኦም ካብ ገዝኦም ይኸዱ። ሲነማ፣ it was part ናይቲ ክሳይ፣ ናይቲ፣ እቲ ባር፣ ክፋል ናይቲ ባር፣ ናይቲ ሲነማ። ሓደ ክፋል እዩ። እወ፣ ሓደ ክፋል እዩ። ናብ ሞደርን ገጽና ንኸይድ ኣለና። እ? ሞደርን። ሕራይ። እወ፣ ናብ ሞደርን ንኸይድ እዚ ኣለና፣ እንታይ? ባር ኢምፔሮ ምስኡ ድዩ ነይሩ? ባር ኢምፔሮ ምስኡ እዩ። እወ። ምስኡ ናቱ ክፋል እኮ እዩ። እወ። ባር ኢምፔሮ ናቱ ክፋል እዩ። ገሊኦም ከም እንታይ ይርእይዎ፣ ንበይኑ ፈልዮም ሪኦሞ። ኣይኮነን፣ ንበይኑ ኣይኮነን። ወላ እቲ ማዕጾ ረኣዮም። እወ። ማዕጾ ምርኣዩ፣ ማዕጾ ልክዕ ናይቲ ክሳይ ይመስል። ወላ ኣብቲ ረኣዮም እቲ ማዕጾ። እወ። ተሓጺኑ ረኣዮ፣ ተሓጺኑ ከቢድ። ሓደ እዩ። እዚ ፓርት ናይቲ ሲነማ እዩ። ሓደ ክፋል እዩ። እወ። ጽቡቕ። እዚ እንታይ ዝብሉ ከምዚ ባር ንበይኑ መስሎም እዮም። ባር ንበይኑ ይኾነን። ናይ ጎደና ሓርነት ወይ ከዓ ኣብ ኣስመራ ዘለዉ ህንጻታት ኢና ንርኢ ዘለና። እዚ ህንጻታት እዚ ሓደ ክፋል ካብቲ ኣብ ዩኔስኮ ሰፊሩ ዘሎ ህንጻታት ኮይኑ፣ ንጥበብ ኣርኪቴክት ኣብዚ ሞያ እዚ ወይ ከዓ ኣብዚ ህንጻ እዚ ሞያ ዝሓለፎ ዘርኢ እዩ። እወ። ኣዝዩ ናይ ብሓቂ ቅርብ ኢልካ ክትሪኦ እዚ ከለኻ መሳ እዚ ኣስተማቕሮ። ናይ ጆሜትራ ኢንሹራንስ። ጴጥሮስ ምሳና ኣለዉ። እወ። ንከታተል ብሓባር። እዚ መሳ እዚ ኩሉ ሰብ ብዛዕባ ዝገርሞ፣ እዚ ናይ ኢንሹራንስ ምልክት እዩ። እወ። ምልክት ናይ ኢንሹራንስ። እዚ ኣንበሳ? እወ፣ እዚ ኣንበሳ እዚ ናይ ሓንቲ ዓባይ ካምፓኒ ናይ ኢንሹራንስ ኣብ ኤሪትራ እወ። ንኩሉ ህንጻታት እያ ኢንሹር ትገብር ነይራ። እወ። ኩሉ ህንጻታት ኢንሹር ገይሩ። ኣብ መድሕን ዝኣተወ እዩ። እወ። ኩሉ ህንጻታት እወ። ብግዲ፣ ብሕጊ። እዋ። እዚ ኣንበሳ እዚ ኣበይ ወሲድካ? ኣብዚ ፔንሲዮን ኣሎ። ሆቴል ኣሎ፣ ፈሊጥካ ኣለኻ? ሆቴል ኣሎ ኣብዚ? ሆቴል ኢምፔሮ ኣሎ። እዋ። ሰብ ዘይፈልጦ። እዋ። ኣይገርመኩም? ኣብዚ ውሽጢ ሆቴል ኣሎ። እያ። ኣብዚ ላዕሊ እዋ። ሆቴላት ኣሎ፣ ኣሳ ላዕሊ። ጽቡቕ። ሰብ ከዓ ኣይፈልጦን እዩ፣ ይገርመኩም። እዋ። ዘገርም እዩ። ኣቤት። ድሓር እዚ ህንጻ እዚ ካብ ጀሚርካ ናይ ካልእ እዩ። እዚ ሰዓት እዚ ግን ምስ ኢምፔሮ እዩ፣ ምስ ሲኒማ ኢምፔሮ እዩ። ሓደ እዩ። ሓደ እዩ። ክፋል፣ ክፋል እዩ። ሞደርና ከ ምስኡ ድዩ? ሞደርና? ሞደርና ንበይኑ። እዋ። እዚ ከዓ ካልእ ህንጻ እዩ። ካልእ ህንጻ እዩ። እወ፣ ናይ ንግድን ናይ መንበርን። ናይ ንግድን ንግዲ ብታሕቲ፣ ላዕሊ ከዓ መንበሪ። ዕለተ ህንጽኡ መዓስ እዩ? እዚ 37። 37። 37፣ 37፣ እዋ። 38፣ 37፣ 37፣ 38። ሓደ ኣርኪቴክት ድዩ ሰሪሕዎ? ኖ፣ ነንበይኖም። እዚ ናይዚ ኣይፍለጥን። ናይቲ ፍለጥ እዩ፣ ማሪዮ መሲና። እዋ። ናይዚ ፈለጥኩም። ናይዚ ፈለጥኩም። እዋ። ከመይ ከ ከም ህንጻ ፍሉይነት ኣለዎ ድዩ? ኣብቲ ካልእ ህንጻታት? ፍሉይነት የብሉን። እዋ። ፍሉይነት እኮ የብሉን። እዋ። ፍሉይነት ዘለዎ እቲ ሲነማ እዩ። ጽቡቕ። ሲነማ ብጣዕሚ ፍሉይነት ዘለዎ እዩ። እዚ ናይ ሚኒስትሪ ዕዮ ዝሃበርካ እዋ። እሱ ፍሉይ እዩ፣ ረኣዮ ቤት ጽሕፈት ዕዮ። ቤት ጽሕፈት ዕዮ። ቤት ጽሕፈት ዕዮ ረኣዮ ፍሉይ ዝኾነ ክስታይ ኣለዎ። ኣብዚ እውን ሓደ ክስታይ ነይሩ፣ ሓደ ናይ ስኒ ሓኪም ኣህድየ ዝበሃል ኣብዚ ድዩ? ወዲ ኢራን። እዚኣ ካብ ኣህድየ ይበሃል። ካብ ሮዚና ካፈ ናብዚ ዘላ ህንጻ፣ እዛ ታሕቲ ኢላ ዘላ። እወ፣ እዚ መንበርን ናይ ንግድን እዩ ነይሩ። እወ። ኣብዚ ግን ከመይ ዝኣምሰለ ሓኪም ናይ ስኒ ነይሩ። ሓኪም ናይ ስኒ። እወ፣ ኣብ ላዕሊ ኣህድየ ይበሃል። እወ። ወዲ ኢራን። ወዲ ኢራን። ኢራንያን። እወ። መን እዩ ህንጻ ናይዚ መዓስ እዩ ዕለት? ኣይ ናይ ህንጻ ናይዚ 37፣ ኩሉ 38፣ 37። እቲ ኣርኪቴክት ኸ? ኣይተጻሕፈን፣ ኣይተመዝገበን ኣሎ፣ ኣይተመዝገበን። ብዙሓት ኣርኪቴክት ጠፊኦም ማለት ኣስማት። እንታይ ኣለዎ ፍሉይነት ካብቲ ህንጻታት ካልእ? እንታይ ኣለዎ ፍሉይነት? ፍሉይነት ብቀይሕ እምኒ ገይሮም፣ መልክዕ ገይሮም፣ ላዕልን ታሕትን ፈልዮሞ። እዋ። ኣነ እዚ ዝበላ እቲ ቀይሕ እምኒ ዝተጸርበ እኮ ጽቡቅ፣ ብጣዕሚ ጽቡቅ እዩ። እዋ። ሕጂ ግን ብክሳይ ይብላዕ ኣሎ፣ ብጠሊ። እዋ። ምክንያቱ ኣብ ትሕቲ ምድሪ ማታኣ ነይራ ምሽ? እዋ። ክሳይ ነይሩ፣ መዘናግዒ ነይሩ እኮ። እዋ፣ ማታኣ እዋ። ሪክሬሽን ሰንተር ነይሩ ኣብ ታሕቲ፣ ማታኣ ኣብ ታሕቲ ነይሩ። እዋ። ጽቡቅ ነይሩ፣ ሕጂ ከመይ ገይሩ ማይ ኣትዩ ኣሎ፣ ገሪሙና ኣሎ። እዋ። ማይ ኣትዩ ብዙሕ እዩ ዘበላሽዎ፣ ነቲ መሰረት በልዖ ኣሎ። እዋ። በልዖ እቲ ቀይሕ እምኒ ከዓ እንድሕር ተርኪሱ ስእሊ እዩ፣ ፈርከሽከሽ እዩ። መልክዑ ረኣዮ እሞ ክጽብቕ። ብጣዕሚ። ኩሉ እዚ ድኳናት እዮም ሰሪሖም። ጽቡቕ። እዚ ሞደርና ከም ዝበሃል ኣብዚ ሲኞር ኮዘንቲኖ ዝበሃል ነይሩ። ኮዘንቲኖ ጥልያን እዩ። እቲ ሕጂ ጃርዲኖ እንዳ ፓስተ ዝሰርሕ ዘሎ ዋና ናይዚ እዩ ነይሩ። ዋና፣ ድሓር ሰበይቱ ኣብኡ ኣብ ጃርዲኖ ሌላ ውፅአን ኮዘንቲኖ ዝበሃል ነይሩ። ንሱ ኣብ ምንታይ ሃብቲሙ? ኣብ ዓዲ ዓረብ። ምክንያቱ ፓስተ ዝሰርሕ እንድዩ፣ ክኢላ ናይ ፓስተ እዩ። ኣብቶም ንጉሳውያን ናይ ዓረብ ከይዱ ኣብኡ ስራሕ ኣትዩ ኣብ መዓልቲ ሓደ ኩንታል ፓስተ ሰርሑ እዩ። ኩንታል ሙሉእ። ድሓር መቑሽሽ እንታይ ሂቦ? ስተርሊን። ስተርሊን መቑሽሽ ሂቦ። ኣኪቡ ገንዘብ ኣብዚ መፂኡ ነዚ ሰሪዑ። ሃብቲሙ። ሃብቲሙ። ንብዙሕ ዓመታት ከዓ ኣካይዱ። ዓብ ሸይጥዎ። ተሸይጡ። ኣብቲ ከዓ ጃርዲኖ ሰሪሑ፣ ናይ ጃርዲን ናይ ፓስ፣ ኣብኡ ገዛ ገዚኡ፣ እቲ ዓቢ ቪላ ናቱ፣ ብምሉኡ እቲ ኣብኡ ዘሎ ናቱ ገዛ እዩ። እዚ ኣብ 38 ዝተሰርሐ፣ ኣብዚ እታ ሓንቲ ዓባይ ካምፓኒ ናይ ለኣኽን ኣምጻኢን። እዚኣ? ለኣኽን ኣምጻኢን ወኪል፣ ፎርዋርዲንግ፣ ፎርዋርዲንግ። እዋ። ሊሎይት ካምፓኒ ትበሃል፣ ናይ ዓዲ እንግሊዝ ካምፓኒ። እዚኣ? ናይ እዚኣ? ዓባይ ካምፓኒ እያ ነይራ። ናይ፣ ሰላም ትብለኩም ኣላ። ሊሎይድ እያ ትበሃል። ፍልጥቲ እያ ኣብ ዓለም። ክንሓልፈላ። ኣብ ዓለም ፍልጥቲ እያ። ናይ ብሪቲሽ ካምፓኒ እያ። እዋ። ናይ ኣምጻኢን ለኣኽን። ፎርዋርዲንግ። ሲነማ ኢምፔሮ ሓሊፍና ኣለና። ኦኬ፣ እዋ። እዚ ህንጻ እንታይ ይበሃል? እዚ ህንጻ እዚ ናይ ሊሎይድ ካምፓኒ ትበሃል፣ ናይ ዓዲ እንግሊዝ ማሕበር። እዋ። ናይ ሙሉእ ዓለም ኢንተርናሽናል ካምፓኒ እያ። ናይ ኣምጻኢን ለኣኽን። ለኣኽን። ወኪል፣ ውክልና። ብመሪታይም። እዋ። መሪታይም፣ መሪታይም ብባጽዕ። እዋ። ኩሉ ኣቑሑት ዝመጽእን ዝኸይድ ነበረ፣ ሓደ ካብተን ዓበይቲ ካምፓኒ እዚኣ እያ። እዚኣ። ኣብቲ እውን ቲማልያ ኢለኩም ነይረ፣ ጥልያን። እዋ። ኣብታ ክሳብ ፓላሶ ሚሌቲ። እዋ። ኣብኡ እውን ነይሩ ዓቢ ቢራትና ሃንኪ ነይሩ። ንርእሱ ኣምጻኢን ለኣኽን እዩ። ፎርዋርዲንግ። በቲ ድሕሪቱ ከዓ መን ነይሩ? ቺማልያ ናይ ጥልያን። ኣብዚ ከዓ ሊሎይድ ካምፓኒ፣ ዓበይቲ ካምፓኒ፣ በርቂ ባጽዕ ይሰርሕ ነይሩ ሽዑ። መዓስ እዩ ህንፃ ናይዚ? 38። 38። 38። 38። 1938። ኣብቲ ክሳይ ግን ኣይኣትዎን ኣሎ፣ ኣብቲ ዝርዝር። እዋ። ኣይኣትዎን። እሞ እቲ መሃንሱ ዘይፈለጥኩ። እዋ። ከመይ ከም ሞያ ከመይ ሓሊፍዎ? ኣይ ናይ። ከም ሞያ ከመይ ብጣዕሚ ጽባቐ ከመይ ኣለዎ? ቅርጹ ብጣዕሚ ጽቡቕ እዩ። እዋ። ቅርጹ ኣይቲ መስኮቱ ረኣዮ እሞ፣ እዋ። እዚ ክቢ መልክዕ እዚ እዋ። ብጣዕሚ እዩ ዝፍቶ። ምክንያቱ ከም ዝኣምሰለ ክቢ ሲ ክገብሩ ከለዉ መልክዑ እሞ ረኣዮ፣ እቲ መሳኹቱ ረኣዮ፣ ክንደይ ብርሃን ይህብ ኣብ ላዕሊ። ኦኬ። ረኣዮ እሞ። ባርቸንትሮ ከመይ ዝና ኣለዋ? ባርቸንትሮ ናይ ቀደም ካብተን ቀዳሞት እያ። ካብተን ቀዳሞት እያ። ባርቸንትሮ፣ ባርኮርሶ፣ ቪቶርያ፣ እዋ። ትረስተለ። እዋ። ትረስተለ። እዚኣተን ውሩያት እየን ነይረን። ውሩያት። ውሩያት፣ እወ፣ ውሩያት። ካብ ቀደም ባር ድዩ? ካብ ቀደሙ ባር። ባር እዩ። ኣይለወጠን። መልክዑ ኣይለወጠን፣ ወላ ሽሙ ኣይለወጠን። ጽቡቕ። እዚ ፊትና ዘሎ ህንጻ? ህንጻ ናይ መንበርን ናይ ንግድን እዩ። እወ። ከምኡ እዩ ዝብሎ፣ ዝገልጾ ኣብቲ መጽሓፍ። እወ። ብዙሕ እንተ ክሳይ ኣይህቦን እዩ፣ ምኽንያቱ ግን እቲ ዘዘውትርዎ ትርኢ ኣለኻ፣ እቲ ዓረ፣ እወ። ዓረ ጸሪቦም ከመይ ዝኣምሰለ ድልዱል ንዘለኣለም በቃ ዝነቕ ዘይብል ህንጻ እኮ እዩ። ታሕተዋይ ሸነኹ እወ። ወላ እቲ መልክዑ ርኣይ፣ እቲ ቅርጹ፣ እቲ መሳኹቱ፣ እቲ ማዕጽኡ፣ እቲ ባልኮኒኡ ኩሉ ሲ ዘግርም እዩ። በቃ እቲ ዘሎ መልክዕ፣ ዘሎ ስርዓት ከኣ፣ ስርዓት ዝሓዘ ህንጻ እዩ። ምስ መስርዑ እዩ። ብጣዕሚ። ቀዳማይ፣ ካልኣይ፣ ሳልሳይ ደርቢ። ስሩዕ። መስርዕ፣ ስሩዕ፣ ስሩዕ። መዓስ እዩ ህንጻ ናይዚ? 38 ከኣ እዩ። 38። 38። ኣርኪቴክት ናይዚ ክፍለጥ ድዩ? እዚ ኣርኪቴክቸር እዚ እንታይ ክትብሎ፣ ኩቢዝም ትብሎ፣ ኩቢዝም ነው። እዚ ክሳይ ከምዚ ትርብዒታዊ ኣሰራርሓ እንድዩ። ብዙሕ ክሳይ ግን ዘሐጉሰካ እንታይ እዩ? እቲ ጸጋታት ናይ ሃገር ናይዚ መሬት እዚ ስለ ዘዘውትሩ እዮም። እቲ ዓረ፣ እቲ ቀይሕ ዓረ ብጣዕሚ ጽቡቕ እዩ። ዘለኣለም ነቕ ዘይብል። ረኣዮ እሞ ክሳዕ ሕጂ 100 ዓመት ገይሩ። ኣብቲ ኣረበት እንዳ ካዛ። እንዳ ካዛ ንሳ እንታይ ማለት እዩ? ኮሜርቾ ኣሊሜንታሪ ሶቼታ ኣኖኒማ። ኮሜርቾ፣ ኮሜርቾ። ንግዲ፣ ኣሊሜንታሪ ናይ ፉድ ስታፍ፣ ሶቼታ ኣኖኒማ፣ ዘይፍለጥ እንታይ ዝበሃል ማሕበር ብሕታዊ ማሕበር። ብሕታዊ ማሕበር። ካዛ ማለት። ካዛ መጺኣትካ። እታ ነገር ካዛ ትብልስ ባዕላ እያ መጺኣ። እዋ። ካዛ ማለት ቤት ማለት እዩ። ግን ካዛ ኮሜርቾ ኣሊሜንታሪ ሶቼታ። ሶቼታ ኣኖኒማ። ሽሙ ዘይግለጽ ማሕበር ማለት። እዋ። እንዳ ካዛ ኣብኡ ኩሉ እዩ ክሳይ ነይሩ። እዋ። እንዳ ስጋ ነይርዎ፣ ናይ ፍረታት ነይርዎ፣ ናይ ኣሕምልቲ ነይርዎ። ዓቢ ክሳይ ነይሩ። ዓቢ፣ ዓቢ፣ ዓቢ ድንኳን እዩ። ብጣዕሚ፣ ብጣዕሚ ዓቢ። ካብቲ ፍሉጥ ሱፐርማርኬት እዩ ነይሩ። ኣብቲ ግዜኡ። እዋ። ግዜኡ ከመይ እዩ? ኦኬ። እዚ ግን ናይ ማሴት ትበሃል። እዋ። ፓላሶ ማሴት ከዓ፣ እዚ ድዩ? እዋ። እዚኣ ንበይና እያ፣ ኣብዚኣ። እዋ፣ ካብዚ ንበይና፣ እዛ ፓላሶ ማሴቲ ንንግድን ንመንበርን እዩ ተሰሪሑ። ካልእ ዕላማ ኣይነበሮን። ንንግድን? ንግድን መንበርን። ድንኳናትን መንበርን። እዋ። እዋ። እዚኣ ባር ቸንትሮ ሕጂ ኣብታ ዘላታ ቀደም ነይራ እያ? ነይራ። ካብ ቀደም እያ ንሳ። ካብ ቀደም እያ ነይራ። ካብ ቀደማ ነዊሕ እዋን እያ ነይራ። ነዊሕ እዋን። ባር ቸንትሮ እዋ። ነዊሕ እዋን እያ ነይራ። ነዊሕ እዋን። እዚ መን እዩ ስኢልዋም ለካ? ሮቤርቶ ካፔላኖ ዝበሃል። ሮቤርቶ? ኣብ 1939። እዋ። ሮቤርቶ ካፔላኖ። ካፔላሮ። ካፔላኖ። ካፔላኖ። እዋ። ኦኬ። ኦኬ። ናይ እዚኣቶም እቲ መዛግብቲ ናይ ትክሳይ ረኽብና፣ ናይ ኣስማቶም፣ እዋ። ናቶም ሃንሳን። 300,000 ኣኪብና እሞ ናይ ገሊኦም ኣይተረኽበን። ኣይተረኽበን። እዋ። እዚ ኣብ 39 እዩ ተሰሪሑ። እዛ ፓርቲ እዚኣ። እዛ ፓርቲ እዚኣ ማለት። ዳማ ኣለዎ እዚ፣ ዳማ ኣለዎ እዚ። እወ፣ ዳማ ናይ ኣስመራ እንጅራይ ሓደ ዳማ ገይሮሞ ዘለዉ ናይ ሓደ ዋና ማለት እዩ። ሳዕ እኒሆ። ይፍለጥ እዩ። እዚ ኣቐዲሙ ተሰሪሑ፣ እዚ ከዓ ቀፂሉሉ ማለት እዩ። መልክዑ ብጣዕሚ ፅቡቕ እዩ። ኩርናዕ ዝሓዘ እዩ። መሳኹቱን ማዕፅኡን ብጣዕሚ ዘሐጉስ ስራሕ እዩ ሰሪሑ ማለት እዩ። ኮታስ ኩሉ እቲ ርሻናሲ መልክዕ ዘለዎ እዩ። ብሞያ ዝተሰርሐ እዩ። ብፍልጠት፣ ሞያ ዝሓለፈ። ብክእለት። ንክጸንሕ ከዓ፣ ጸኒዑ ክጸንሕ እዩ ተሰሪሑ። ዝኸበርኩም ተዓዘብቲ ናይዛ መደብ ኣብ ውሽጥን ኣብ ደገን ትቕመጡ፣ ኣብ መደብ ንዛወር ምሳና ኣለኹም። ኣብ ጎደና ሓርነት ኢና ዘለና። ሲኒማ ኢምፔሮ ሓሊፍና ባርቸንትሮ እውን ሰጊርና ናብ ካቴድራል ንሰግር ኣለና። ጆሜትራ ጴጥሮስ ምሳና ኣለዉ። ናይ ብሓቂ እቲ ናይ ኣብዚ ህንፃ እዚ ዝወዓለ ሞያ፣ እቲ ኣርኪቴክት ሞያ፣ እቲ ጥበብ ናይ ብሓቂ ቅርብ ኢልካ ክትሪኦ ከለኻ ኣዚኻ ኢኻ ተስተማቕሮ፣ ኣዚኻ ኢኻ ትግረም፣ ትድነቕ ከኣ። ናይ ብሓቂ ኣስመራ ሽኮር ከተማ እያ። Modern city of Africa። ሓቀይ ድየ? ልክዕ። ዘመናዊት ከተማ ናይ ኣፍሪቃ እያ። እወ፣ ዘመናዊት እምበር ኣብቲ ግዜ እቲ፣ ካብቲ ግዜ እቲ ሒዛ እያ ዘመናዊት። ካብ 1937። እቲ ዘገርም እኮ ንሱ እዩ። ዘመናዊ ክስራሕ ኣብ ነዊሕ ዝጠመተ። ነዊሕ ዝጠመተ እምበር። ነዊሕ ክሳይ ነበሮ። 100 ዓመት ጠሚቶም። 100 ዓመት። ዝገርም እዩ። እዞም ኮሚቲ ህንፃ ንመንበርን ንትካልን። ባርሞካ። ባርሞካ ዘሎ። ባርሞካ እውን ናይ ቀደም እያ። ባርሞካ እውን ናይ ቀደም እያ። ናይ ቀደም እያ። ባርሞካ ካብተን ጥንቲ እያ ሓንሳ። ግን ኣብዚ እንታይ ኢኻ ነይሩ? ኣብታ ሕጂ እዛ ናይ መን እያ ስዊት ዘላ? ኣብኣ ፋርማሲ ነይራ፣ ኤሪትራ። ስዊት ካፈ። እወ፣ ፋርማሲ ኤሪትራ እያ ነይራ። ኣብታ ስዊት ካፈ ዘላታ? እወ፣ ፋርማሲ። ፋርማሲ ኤርትራ። ኤሪትራ ትበሃል። እዚ ቅርፂ እዚ ናይ ካፈ መዓስ ሒዛቶ? መዓስ ሒዛ? ካፈ ሕጂ ግዜ ማለት ኣብ ግዜ ነፃነት ምስ መፀ እኮ እዩ። እምበር ዕፁው እዩ ነይሩ። ኩሉ ዕፁው እዩ ነይሩ። ድሓር ዝወዲ ምስ መፀ ኣብቲኣ ተሃሪዶ ብርሃነ ድሓር ካብኣ ካብ ሓሊፉ መልክሳና ድሓር መፅሓፍቲ፣ ቤት መፅሓፍቲ ነይሩ። መፅሓፍቲ ዝሸየጠሉ፣ ፊዮሪ ዝሸየጠሉ ካ ነይሩ። እዚ ዕምባባ እዚ ክሳይ ኮይኑ ዘሎ ሕጂ እዚ ኢሚግሬሽን ፊዮሪ ዝሸየጠሉ ድንኳን እዩ ነይሩ። እዚ ህንፃ እዚ መዓስ እዩ ተሃኒፁ? 38። 38። ኣርኪቴክት ናይ ዝኸፈሎ ድዩ? ነዚ ኣይተፈልጠ፣ ኣይመዝገብናዮ። ኣይመዝገብ። ከመይ ኣለዎ? ከም ህንፃ ከመይ ፅባቐ ኣለዎ? ኩሉ ቅርፂ እንዶ ረኣይዎ። ብደገ ኮንካ ክትሪኦ ከለኻ እቲ ኩሉ እቲ ህንፃታቱ፣ ማዕፅኡ፣ መስኮቱ፣ እቲ ሳይዝ ሲሜትሪ፣ ሲሜትሪ ማለት እቲ ማዕርነት ጌርካ ብየማን ብፀጋም ማዕርነት ምሃብ ከዓ ሚዛን ዝሓለወ። ሚዛኑ ዝሓለወ ህንፃ ክሰርሖ ከለኻ ረኣይዎ። ወላ እቲ መወዳእታ ዘሎ ቅርፅን መልክዕ ይህቦ። ክንዲ ብምሉኡ ክስታይ ዝኸውን ሓደ ቁሩብ ሕፅር ኣቢሎም ፍልይ ኣቢሎም ከምዚ ክስታይ ኣምሲሎም ከምዚ ቆቢዕ። ተጠማቲ ገብርዎ። እወ፣ ተጠማቲ። ንኺድ እሞ ንዛወር። ንኺድ። ንዛወር። እወ። ንዛወር ኣብ ጎደና ሓርነት ኣብ ኣስመራ፣ ብፍላይ ኣብ ኤርትራ ማለት እዩ። ኣብ ብዙሕ ትሕተ ቅርፃዊ ስራሓት፣ ኣብ ዲጋ፣ ኣብ ፅርግያ፣ ኣብ ህንፀት ገዛውቲ ዓቢ ተመክሮ ዘለዎም ኣቦ እዮም። ናይ ብሓቂ እዚ ተመክሮ ዝብሉና ዘለዉ ከዓ ናይ ብሓቂ ብቐሊል ዝርከብ ኣይኮነን። ስለዚ ኣብ መደብ ንዛወር ንኣስመራ የላልዩና ኣለዉ። ኣስመራ ንፈልጣ ንመስለና፣ ብሓቂ ንኣስመራ ዘይፈልጣ በዝሕ። ኣስመራ ትቕመጡ፣ ኣብ ኣስመራ ዝነበርኩም ኩልኩም ኣይትፈልጥዋን ኢኹም ንኣስመራ ብሓቂ። ደፊረ ኣይትበሉኒ። ኣብ ኣስመራ ዘሎ፣ ኣብ ጎደና ሓርነት ዘሎ ዛንታ ናይ ብሓቂ ዘይትነገር እዩ። ብዙሕ ዛንታ እዩ ዘሎ። ስለዚ ካብ ባሕሪ ብጭልፋ ነካፍለኩም ኣለና። ሕጂ ናብ ካቴድራል ንሰግር ኣለና። ጆሜትራ። እወ። ናብ ካቴድራል ሰጊርና ኣለና። ካቴድራል ከም ዝፍለጥ መቸም እታ ልቢ ናይ ኣስመራ እያ። ልቢ ናይ ኣስመራ። እወ። ካቴድራል ዓባይ መደበር እያ። ሓወልቲ እያ። ዓባይ ሓወልቲ፣ ዓባይ ቤተ ክርስቲያን፣ ምልክት ናይ ኣስመራ እያ። ኣርማ። ኣርማ። ኣርማ ናይ ኣስመራ ካቴድራል እያ። ምክንያቱ ኣብ ማእከላይ ዋላ ካቴድራል ተሪኢኻስ ኣስመራ ኢኻ ተርኢ ዘለኻ ማለት። በቃ፣ ኣብ ማእከል እዚ ወላ እቲ ናይ እንዳ ደወላ ይኹን፣ ወላ እቲ ስፍሓታ ይኹን፣ ወላ እቲ መልክዓ ይኹን፣ ወላ እቲ ታሪካ ከማን። ኩሉ ነገራት። ኩሉ ነገራታ ኣርማ ናይ ኣስመራ እያ። እስከ እዚኣ ክንዕልል ኢና፣ እዚኣ ናይ ካቴድራል ክንዕልል ኢና። መዓስ እዩ ህንፃ እዛ ካቴድራል? እዚኣ ኣብ 1924 እያ ተሰሪሓ። 1924 እያ ተወዲኣ። እዋ። ኣብ 1895 ሳን ማርኮ ትበሃል ቤተክርስትያን ነይራ። ኣብዚ። ጎቦ እያ ነይራ፣ ቀይሕ ጎቦ። እዋ። ቀይሕ ጎቦ እዩ፣ ኩሉ ቀይሕ መሬት እዩ ዘሎ። ምክንያቱ ስታይ ዝበሃል እቲ ትፋእ ናይ እሳተ ጎመራ እዩ። እዋ። መብዛሕትኡ ከምዚ ሓዝሓዝ፣ ፎርቶ፣ ቀይሕ መሬት፣ ከምኡ እያ ነይራ እዚኣ። እዚኣ። ጎቦ ነይርዋ። ሕጂ ሳን ማርኮ ትበሃል ነይሩ፣ ንዓ ኣፍሪሶም እዮም ነዛ ዓባይ ካቴድራል ሰሪሖም። እዋ። እዛ ዓባይ ካቴድራል ከም ዝበልና ኣርማ ኮይና ብዙሕ ታሪክ እዩ ዘለዋ። ምክንያቱ ከም ቤተክርስትያን ጥራሕ ኣይኮነትን ሰሪሓ። እዋ። ከም ህንፀት ልምዓት እውን ሰሪሓ እያ። እዋ። ምክንያቱ ኣብ ውሽጣ ብዙሕ ትካላት ኣለዋ። ትካላት? ትካላት እዋ። ንኣብነት? ከመይ ማለት፣ ቤት ማሕተም ኣለዋ፣ ቤት ፅርበት ዕንጨይቲ ኣለዋ፣ መካኒካል ጋራጅ ኣለዋ። ናይ ርእሶም ከዓ እዚ ናይ ኣሕምልቲ መፍረዪ ከዓ ቦታ ኣለዎም። ሕርሻ ኣለዎም? እዎ፣ እዚ ሕርሻ እዩ በዚ ዘሎ። እዚ ብምሉእ እዚ ሕርሻ እዩ። ሕጂ ከም ቤተክርስትያን ጥራሕ ወይን ኣገልጊላ፣ ኣገልጊላ ንጽቡቕ ተግባር ዝሰርሐት ከኣ እያ። ምክንያቱ ብዙሓት ሽጉራት ካብ ጥልያን ዝተወልዱ ሰባት ኣብዚ ተገዲፎም ዝኸዱ ንዕኦም ኣኪቦም ዝመሃሩ ካቴድራል እያ። ምሂሮሞም ጥበብ። እወ፣ ጥበብ ምሂሮሞም። ጥበብ ናይ ቤት ማሕተም፣ ጥበብ ናይ ዕንጨይቲ፣ ጥበብ ናይ መካኒካል ገራጅ። ንዕኦም ምሂሮም ምሂሮም ምስ ከኣሉ ክእለት ምስ ምስ ደለቡ፣ ሞያ ምስ ኣዕጠቑ፣ ነቶም ኢጣልያውያን ኢንዳስትሪ ዘለዎም ንዖም ለሚኖም ከዓ ስራሕ ኣእትዎም ነይሩ። ኣብኡ ከዓ ላዕሊ ከይዶም ብጣዕሚ ካብቶም ጥልያን ላዕሊ ከይዶም። ምክንያቱ ንፉዓት እዮም ነይሮም። ስለዚ ካቴድራል ብመንፈሳዊ ሸነኽ ጥራይ ኣይኮናን። እወ፣ ብስጋዊ እውን ብዙሕ እያ ዝሰርሐት እያ ካቴድራል። ሞያውን ተዕጥቕ እያ። እወ፣ ሞያውን ስጋውን ክሳይ ገይራ ኣበርኪታ እያ። ንሳቶም ርእሶም እቲኣ ቤት ማሕተም ዝተኸልዋ ካብቲ ዘበናዊ ማሽን እዮም ኣምፂኦም። ምክንያቱ ካብተን ዓበይቲ ቤት ማሕተም ትበሃል ነበረት ሓንቲ ካቴድራል እያ። ካቴድራል። ትማሊ ተዛሪብና ብዛዕባ ኣዱሊስ፣ ብዛዕባ ፖሊግራፊኮ፣ ንዑ ዝመጣጠን ማሽን እዮም ኣምፂኦም ነይሮም። ካቴድራል ብዙሕ እዮም ሓቲም እዮም ገይሮም፣ ብዙሕ እዮም ሓቲሞም። ምሕታም ሕትመት ከዓ ማለት ሕትመት ማለት ከዓ ስልጣኔ እዩ፣ ትምህርቲ ማለት እዩ። ትምህርቲ ምብርካት ማለት እዩ። ኣብ ሓደ ሃገር ዝያዳ ቤት ማሕተም ኣሎ፣ ዝያዳ ፍልጠት ኣሎ፣ ዝያዳ መፅሓፍ ከዓ ይፈሪ። ኣብ ኢድ ሰብ ከዓ በፅሕ። ሕጂ ከምኡ እንዳበለ ኣብ ዕቤት ሕብረተሰብ ኣሰር ኣለዎ። ኣፀቢቑ ኣሰር ኣለዎ። ኣፀቢቑ። ሕትመት ዝዓበየ ስልጣኔ እዩ፣ ዝዓበየ ናይ ትምህርቲ መስፋሕፍሒ እዩ። ፅቡቕ። እስከ ከም ህንፃ እቲ እዚ ንኣብነት ሕጂ እንታይ ከ ኣሎ? እዚ ሲነማ እዩ። ሲነማ ቤት እዩ። እዚ ሲነማ እዩ። እወ። እዚ ሲነማ እዩ። እዚ ዓብዪ ሲነማ ሆል እዩ። ኣብዚ መንፈሳዊ ፊልም እዮም ዝገብሩ ነይሮም። መንፈሳዊ፣ ምክንያቱ ነቶም መንእሰያት መንፈሳዊ ትምህርቲ ክምህርዎም ኣብዚ ውሽጢ ዓብዪ ዓብዪ ሆል እዩ። ብጣዕሚ ዓብዪ ኣዳራሽ፣ ብጣዕሚ ክፅብቅ ካብ መዓት እዩ። በዚ ዝእቶ ነይሩ። ድሓር በዚ ከዓ ቲኬት ክፈል ሓደ ሓደ ግዜ ግን ብነፃ እዩ ዝኣቱ ነይሩ ሰብ፣ ናይ ቲኬቲንግ ክስታይ እዩ። ናይ ንእሽተይ ድያ? እወ፣ ናይ ንእሽተይ እወ። ቲኬት በኣ ትክፈል። እዚኣ ዕፅውቲ እያ። እዚኣ ናይ ቲኬት እያ። እዚ ይኸፍትዎ ነይሮም ኩሉ ግዜ ሰንበት ሰንበት ክስታይ ይገብሩሎም ነይሮም ነቶም ካቶሊካውያን፣ ወላ ዘይኮነ ካቶሊካ ይኹን ወላ ተዋህዶ ይኹን ወላ ገለ መንፈሳዊ ትምህርቲ ክርኢ ወይ መንፈሳዊ ምርኢት ክርኢ ይኣቱ ነይሩ። እንታይ እያ ተጻሒፋ? እንታይ እያ ትብል ዘላ ተጻሒፋ? ኦኬ፣ እዚ ላቲን እንድዩ። Agite dilectitia እንታይ ማለት እዩ? Amuse yourself፣ ተዘናግዑ። ተዘናግዑ። Agite act፣ dilectitia ንሓጎስ ኣክት ግበር። እቲ ሊተራሊ ኣነ ላቲን እፈልጥ እየ፣ ተማሃሪ እየ ላቲን። Agite dilectitia። ንሓጎስ? ንሓጎስ ኣተግብሩ። ንሓጎስ ንጠፉ። ንጠፉ፣ ንጠፉ። ከማ ማለት እዩ። ዓባይ ጭርሖ እያ። ዓባይ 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 ጭርሖ እያ። ካቴድራል ሰብ ይፈልጣ ይመስሎ ግን ኣይፈልጣን እዩ። እወ። ሕጂ ረኣዩ ከዓ እዚ ህንፃ እዚ ስለምንታይ ፅቡቕ? ኩሉ ማዕረ ሰሪሖሞ ትርኢ ኣለኻ። የለን ላዕሊ ታሕቲ ገለ ዝበሃል የለን። ኩሉ እቲ ስካይላይን ዝበሃል እዩ። ከመይ ገይሮም ማዕረ መስርሑ ሪኣ ስኢልካ። ሕጂ መን መፂኡ ሽዑ ዘበላሹ? ኣምባሳደር ኣበይ ሰቒልዎ እሞ ኣብ ፊት ካቴድራል ኢኻ፣ ነቲ ካቴድራል ዓፂዎ። ከሪአካ እቲ ፀገም ናይ ኢሳቅ ገርበዲል እያ። በዓል ኤልሚ ዝሰርሕዎ እዩ። ኤልሚ ኦሊንዶ ዝበሃል ኮንትራክተር ይሰርሖ። ፅቡቅ እቲ ህንፃ ግን ኣብ ዘየድሊ ቦታ እዩ ተሰሪሑ። ኩሉ ትሪኦም ኣለኻ፣ ኩሉ ማዕረ ኣሎ። ንሳ ግን እንታይ ትመስል? ውጥ ኢላ። ኦኬ። እዚ ጡብ እዚ ብምንታይ ኣበይ ተሰሪሑ? ኣብ ሞዴስቶ። ሲኞር ሞዴስቶ ማለት ጥልያን ሽም እዩ። ሞዴስቶ ማለት ከዓ በዚ ኣክርያ እዩ። ፈልጦ ዲኻ ሞዴስቶ ዝበሃል ቦታ? ሞዴስቶ። እወ። እሱ ሞዴስቶ ሽም ናይ ሰብ እዩ። በዓል ጡብ እዩ ነይሩ። እቲ መጀመርያ ጡብ ፋብሪካ ዝተሰርሐ ኣብ ሞዴስቶ እዩ። ምስኩም እዩ ሞዴስቶ። ሞዴስቶ። ሕጂ ጡብ እዚ ኣጸቢቑ ዝበሰለ ብስርዓት ገይሮም ተኸታቲሎም ዘስርሕዎ እዩ። ኣብዚ ይፈርዩ ማለት እዩ። ኣብ ኣስመራ ይፈርዩ። ጽቡቕ። ፍርያት ኣስመራ እዩ እዚ። ፍርያት ኣስመራ እዩ። እዚ ከም ዝበለካ ዘለኹ መስርዑ ሒዙ ዝኸይድ ዘሎ ህንፃ ኣብ ንዓይ 37 ክሳዕ 39 ዝተሰርሐ እዩ። እዋ። እቲ ግን ኣብ 60ታት እዩ ተሰሪሑ። እዋ። እዚ ናይ ኣምባሳደር። ኣምባሳደር። ዕለተ ህንፃ፣ ናይዚ ኣርኪቴክት ትፈልጥ ድዩ? ናይዚ ኣርኪቴክት ትፈልጥ ድዩ? ናይዚ ኣየብልናን ኣስማት ናይዚኣቶም። እዋ። ናይዚኣቶም ኣስማት ኣይኣከብናን ክገርመካ። ጽቡቕ። ኣብዚ ቤት መፅሓፍ ነይሩ፣ መፅሓፍ ከኣ ኣሎ። እዋ። እታ ናይ ሙዚቃ ቤት ከኣ ሙዚቃ እያ ነይራ። ኣብቲ ሱፐርማርኬት ነይሩ። እዚ ሕጂ ካቴድራል ገለ ዝበሃል። ካቴድራል ካፈ ደሎ። ዓቢ፣ ዓቢ ልክዕ ክንዲ እቲ ካሳ። እዋ። ዓቢ፣ ዓቢ ሱፐርማርኬት ነይሩ። ዓቢ ሱፐርማርኬት ነይሩ። እዋ። ቦቴጎን ይበሃል። እዋ። ኣልቦቴጎን። እቲ ካዛ በሃል፣ እዚ ከዓ ቦቴጎን። ቦቴጎን። ቦቴጎን ማለት ቡቲክ ማለት እዩ። ቡቲክ ከምዚ ድንኳን ማለት እዩ። ድንኳን፣ ዓቢ ድንኳን ቦቴጎን። ከም ናይ ንግዲ እዩ ነይሩ። ንግዲ ኩሉ እዚ ናይ ክስታይ፣ ናይ ድንኳናት። እዋ። ድንኳናት። እቲ ላዕላይ ሸነኹ እንታይ ናይ ነይሩ? ዝተፈላለየ፣ ላዕላይ መንበሪ ከዓ ኣሎ፣ ሆቴል ከዓ። እዋ። ሆቴል ንኣብነት ኣብዚ ዲያና ነይሩ። እዋ። ዲያና ሆቴል ነይሩ። እዋ። ፔንስዮን ኣላ ሕጂ፣ ክሳዕ ሕጂ እኮ ኣላ። ጽቡቕ። ካልእ ኣብዚ ክስታይ፣ ኣብዚ ካቴድራል፣ እዋ። ዓቢ ነገር ነይሩ። ምኽንያቱ ኣብ 1950 ዩኒቨርሲቲ ሌቨል ናይ ሕጊ ትምህርቲ ነይሩ። ኣብዚ ብካቴድራል። ካቴድራል። እወ፣ ክርእየካ። በዚ ክንኣቱ ንኽእል ዲና? እወ፣ እወ። ቅርጹ ኣቀራርጹ ፍሉይ እዩ፣ ፍሉይ፣ ብጣዕሚ ፍሉይ። ኣብቲ፣ እወ። ኣብቲ ፊት እወ። እቲ ቀጠልያ ዕንጨይቲ ዘሎ፣ እወ። ኣብ ውሽጡ ኣብኡ ናይ ሕጊ ክሳይ ትምህርቲ ነይሩ። ትምህርቲ። እወ፣ ብዙሓት ኣብዚ ተመሪቖም። በዚ የማን ከኣ ኣብኡ ሰዓት ከኣ ንየማን ከኣ ክሳዕ ሕጂ ኩሎም ካህናት ካብ ኮምቦን ይኹን፣ ካብ ስታውያን ይኹን፣ ካብ ካፑቺን ይኹን፣ ፍራንቸስካን ይኹን፣ ላሳለ፣ ኩሎም ኣብዚ ንጎ ክትሪኦም ኢኻ። ንጎ ንጎ መጺኦም ቴዎሎጂ እዮም ዝመሃሩ። ቴዎሎጂ። ቴዎሎጂ። መንፈሳዊ። እወ። ዝኸበርኩም ተዓዘብቲ ናይዚ መደብ፣ ኣብ መደብ ንዛወር ኣለኹም። ካቴድራል ከምቲ ንሪኦ ዘይኮነ ዓቢ ቅርጽን ዓይነትን ስራሕን ዘለዎ ቦታ ስለ ዝኾነ፣ ይቕሬታ ግበሩለይ፣ ሕጂ ተዓጽዩ ኣሎ። ጽባሕ እንድሕር ወይ ከዓ ዝቕጽል ግዜ ከፊቶም ኣብ ዘለውሉ እዋን መጺና ነቲ ቦታ ብምፍታሽ ክንርእየኩም ክንፍትን ኢና። በዚ ኣጋጣሚ ግን ይቕሬታ ይሓትት፣ ናብ ካልእ ክንዛወር ኢና። ጆሜትራ ጴጥሮስ ከዓ ምሳና ኣለዉ። ናብ ካልእ ከዛውሩና እዮም ማለት ክንቅጽል ኢና። ነዚ ካቴድራል ዓጽይዎ። እዋ። ከምዚ ክስራሕ እዩ ዝተገብኦ። ወላ ሓጺር ክኸውን ነይሩ። ማዕሪኡ ክኸውን ነይሩ። እወ፣ ማለት ከመይ ገይሮም ተጋግዮም ቁሩብ ኣይሕሰብን ነይሩ። ኩሉ እቲ ህንጻ ኩሉ ሓጺር እዩ። ካልእ ከዓ ክነግረካ ዝደሊ፣ ካብዚ ትሒዝካ ክሳዕ ኮሚሳርያቶ፣ እወ። ኣብቲ ኦልድ ኣረጊት ማስተር ፕላን ክስታይ ነይሩ። ክፉት። እወ። ዓብዪ ስኩዌር ክሳብ ኮሚሳርያቶ። እቲ ጃርዲን ሪኢኻ ኣለኻ? ክሳብ ኣብዚ ክመጽእ ዝግብኦ ነይሩ። ከምቲ እወ። ሓሳብ ናይቶም ሊቃውንቲ ሽዑ ነበሩ። እወ። ግን ገዛውቲ እንዳተሰርሐ እዞም ስፔኩሌተር ዝበሃሉ ሸቀጥቲ ናይ መሬት ገለ ነቲ ሓደ እንዳሃቡ መሬት፣ ነቲ ሓደ እንዳሃቡ ኩሉ ሓቲሞማ። ክሳዕ እታ ክሳይ ዘላ፣ ጃርዲን ዘላ ቦታ እወ። እንዳ ኖቸራ ዝበሃል ነይሩ፣ ክሳይ ዝሸጡ። ዓለባ። ዓለባ። ዓለባ ናይ ፓኖ። እወ። ከመይ ዝኣምሰሉ ድንኳናት እዩ ነይሩ። እወ። እዚ ግን ድሒሩ ዝተሰርሐ እዩ። እወ። ከም ህንጻ ከምቲ ይኾነን። እወ። እቲ ናይ ቀደም እዩ። እወ። ኣብ 38 ገለ። እዚ ግን ኣብ 50ታት እዩ። ኣብ 50ታት ተሰርሐ እዩ። ድሒሩ ተሰርሐ እዩ እዚ? ድሒሩ ተሰርሐ እዩ። እዚ ኸዓ እቲ ሚሊስያ ቮሎንታርያ ዲሲፕሊናርያ ፋሺስታ ዝበሃል፣ እዚ ካዘርማ እወ። ሙሶሊኒ ዝበሃል እዚ እዩ። እቲ ቅርጹ ኸዓ ልክዕ ኣብቲ ናይ ግዜ መግዛእቲ ዝነበረ፣ ወላ እቲ መእተዊኡ፣ እቲ ሓጹሩ፣ እቲ መናድቑ፣ እቲ ጽንዓቱ፣ እቲ መስኮቱን ማዕጾኡን ሲ ልክዕ ናይቲ ግዜ ኣርኪቴክቸር። ኣብ ትሕቲ ምድሪ ኸዓ ኣለዎ ቦታ፣ ኣንደርግራውንድ ኣሎ፣ ቤዝመንት ኣለዎ። መዓስ እዩ ዕለተ ህንጽኡ? 36፣ 37። ኣርኪቴክት ናቱ ትፈልጥ ድዩ? ኣይተፈልጠን። ይብልና፣ ኣነ ምሳይ የለን። እሞ ንስገር። እወ። እዚኣ እንታይ ነይራ? ላይብረሪ? ኣይ፣ ናይ ካቴድራል። እዚኣ፣ ኖ፣ እዚ ላይብረሪ ነበረ ላዕሊ እዩ። እወ። ላይብረሪ ላዕሊ እንዲ ነይሩ። ካብዚ ኣግዒዞም መጽሓፍቲ ናበይ ወሲዶሞ? ናብ ፓቮኒ። ገጅረት። እወ። ፓቮኒ፣ መንገዲ ጎዳይፍ። እወ። ፓቮኒ ዝበሃል ኩሉ መጽሓፍቲ ኣብዚ ነይሩ። ዘይኣከብዎ መጽሓፍ የለን። ክሳዕ 83,000 መጽሓፍቲ። ኣብ ፓቦር። ጽቡቕ። እሞ ንስገር፣ ንስገር። እዚ ፓላሶ ፋሌታ እዩ። እዋ። 1937፣ 38። ፓላሶ ፋሌታ። ቅድም ጁዘፔ ካን ዝበሃል ኢንጂነር እዩ ጀሚርዎ። እዋ። ዳሕራይ ምን ቀጺልዎ ከዓ ኣልዶ ቡርዛኝ ዝበሃል እዋ። ቀጺልዎ። ፋሌታ ኣሕዋት እዮም ነይሮም። እዋ። እቶም መጀመርያ መጥሓን እኽሊ ዘተኣታትዉ ኣብ ኤርትራ ንሳቶም እዮም። መጀመርታ ግዜ ናይ ምጥሓን እኽሊ? እወ፣ መጥሓን እኽሊ ዘተኣታተዉ እዮም። ማሽን ዘእተዉ ማለት እዩ። ሲስተም ምጥሓን ንሳቶም እዮም ኣብ ኤርትራ። ብዓቢ ደረጃ። እዋ። ሽዑ ኣብ 38። 38። እወ። ምጥሓን። ከም ህንጻ ማርሞ ዘለዎ መስል እቲ ዓረ። እወ፣ እዚ ዓረ የብሎምን። ባዕሉ እዚ ብኢድ ተሰርሐ እዩ። ብኢድ ተሰርሐ እዩ። ኢድ፣ እወ። ሃንድ ሜድ እዩ። ሃንድ ሜድ ዝበሃል እዩ። እዋ። ኩሉ እዚ መልክዕ ትሪኦ ዘለኻ ሃንድ ሜድ እዩ። እዋ። ንፉዓት ኣርቲስት እዮም ነይሮም። እዋ። ብሓቂ። ብዘይ ቃል ዓለም። ጽቡቕ። እዛ ፋርማሲ ናይ ቀደም ድያ ነይራ ሽዑ? እዚ፣ እወ፣ ናይ ቀደም እያ። እዚኣ ናይ ቀደም ካብተን ቀዳሞት እያ። እዋ። ቀዳሞት። እታ ትስዕ ነዚኣ ትቕድማ ግን እታ ጥቓ ኣልበርጎ ኢታልያ ዘላ እያ። እዋ። እታ ሴንትራል ዝበሃል። እዋ። ንሳ 100 ዓመት እያ ገይራ። እዋ። 100 ዓመት። 100 ዓመት ገይራ። ንሰግር ኣለና ናብ ባር ሮያል ገጽና። እወ። እዚ ህንጻ እዚ ሕጂ መንበርን ድንኳን እዩ ነይሩ። እዋ። እዚ ህንጻ ብድሕርኻ ዘሎ። ግን ኩሉ እቲ ክስታይ እንዲ እቲ ዘሐጉሰካ ሲ። ህንጻ መን እዩ ዝበሃል እዚ? ሽሙ ይፈልጦ ድየ ኣነ? ሽሙ፣ እዋ። ሽሙ የብሉን። ኣነ፣ ግን ካብቶም ዓበይቲ ህንጻ እዩ። እዋ። ዓበይቲ ህንጻ እዩ። ካብቶም ዓበይቲ ህንጻ እዩ። ጽባቐኡ ግን ኣብቲ ፊኒስትርኡ ገለ ትርኢ ኢኻ። ኣብ መሳውቱ፣ ኣብ መዓልትኡ፣ ኣብ ምብራኽኡ፣ ኣብ ጽንዓቱ፣ ኣብ ኩሉ እምበር። እዋ። ኩሉ፣ ኩሉ እዩ ዘለዎ። እዋ። ካብ ኩሉ፣ ካብ ኩሉ ጽኑዕ ዝኾነ ህንጻ እዮም ሰሪሖም። ናይ ብሓቂ። ኢልካ ብቐንጠብጠብ ዝተሰርሐ ኣይኮነን። እዋ። እምኒ ሓዊሶም፣ ብሎኬት ሓዊሶም፣ ጡብ ሓዊሶም፣ መልክዕ ቅርጹ ኣምጺኦም። እዋ፣ ናይ ብሓቂ። ዘገርም ህንጻ እዮም ሰሪሖም። እዋ፣ ጥበብ፣ ጥበብ ኣለዎ። እወ፣ ጥበብ መሊእዎ እዩ። ሰብ ሞያ ከም ዝሰርሕዎ ይርድኣካ እዩ። እዋ። ጽንዓቱ 100 ዓመት። እዚ ካብቶም ቀዳሞት ናይ ኪንደርጋርተን፣ ናይ መዋእለ ህጻናት ዝነበረ ናይ ጥልያን ሞንቴሶሪ ዝበሃል። እዚ? እወ፣ እዚ ትሪኦ ኣለኻ፣ እዚ፣ እወ። እዚ ሕጂ ናይ ትምህርቲ ንዓበይቲ ዘሎ? እወ፣ እወ። እሱ ናይ ጥልያን ነይሩ። ሞንቴሶሪ ይበሃል። ናይ መዋእለ ህጻናት? መዋእለ ህጻናት ናይ ጥልያን፣ ሞንቴሶሪ፣ እወ። እወ። እሞ፣ ብዛዕባ እቲ መሳኩቲ ኢልካ፣ እቲ ሲመትሪ ኢልካ፣ እቲ ስታይ፣ እቲ ምዝማድ፣ እቲ ምዝማድ፣ ምዝማድ ርኣዮ፣ እቲ ክዛመድ ከሎ። ጆሜትራ ናይ ብሓቂ ኣብ ኣስመራ ጥራይ ዘይኮነ ኣፍልጦኦም፣ ኣብዚ ጎደና እንዳኸድና እውን ክንደይ ሰብ ሰላም ይብሎም ከም ዘሎ ናይ ብሓቂ እግረ መገድኩም ትዕዘቡ ትህሉ ፍቱው ኣቦ እዮም። ጽባቐ ጎደና ሓርነት ኣይወዳእናዮን። ንቐጽል ኢና ዘለና። ኣብ መደብ ንዛወር ኣለኹም። ሼር፣ ሳብስክራይብ ምስ ኮመንት ኣይትረስዑ። ካባኹም እንደልዮ እንታይ እዩ? ሼር፣ ሳብስክራይብ ምስ ኮመንት። ሓሳብኩም ከኣ ርእይቶኹም ኣብዚ ግደፉልና። ኣብ መደብ ንዛወር ኣለኹም ኣብ ጎደና ሓርነት። ህንጻታት ኣስመራ ጽባቐኡ ኣብ ሄሪቴጅ ዘስፈሮ ምስጢር እንታይ እዩ? ሞደርን ሲቲ ኦፍ ኣፍሪቃ ዘበላኸ እንታይ እዩ? ንዑ ኢና ንገልጽ ዘለና። ምሳና ተጓዓዙ። ኣብ ባር ሮያል ኣለና፣ ጆሜትራ። ልክዕ ኣብ ባር ሮያል ኣለና። ሕጂ፣ እታ ባር፣ ኣብ 1937 ሽማ ካሊእ ነይሩ። እወ። ኮፓካባና እያ ነይራ። ኮፓካባና? እወ። እንታይ ማለት እዩ? ኮፓካባና ከምዚ ናይ ሳውዝ ኣሜሪካ ሽም እዩ። ናይ ኮፓካባና፣ ናይ ሃቫና፣ ናይ ኮፓካባና፣ ናይ ኩባ። ኩባ። ከምኡታት እዩ። ኦኬ፣ እንታይ ነይራ ኣገልግሎት? እንታይ ትህብ ነይራ እዚኣ? ኮፓካባና ትበሃል ነይራ። ድሓር ፔንሲዮን ሪያልቶ ትበሃል ከኣ ኣለዋ። እወ። ሪያልቶ። ፔንሽን ነይርዋ። እዚ ሆቴል። እወ። ሆቴል እዚ ንዓ ክርእየካ እሞ። ሆቴል ሪያልቶ። ሪያልቶ። ፔንሲዮነ ሪያልቶ። እንታይ ማለት እዩ? ሽም እዩ። እወ። ኣብ ዓዲ ጥልያን ዘሎ ሽም እዩ። ፔንሲዮነ ሪያልቶ ኣብ ዓዲ ጥልያን ኣሎ። እወ። ሕጂ ከምኡ ኸዓ ሆቴል ነይርዎም። ግራውንድ ፕላስ 2። ኣለዋ። እወ፣ የለን በዚ። እቱ ዝበለት እያ። እወ፣ እዚ፣ ኖ፣ እንታይ እዩ? ኣብ ባር ሮያል ዝሓደ ኮይና እኮ። ላንዶ፣ ግራውንድ ፕላስ 2 ኮይኑ። እወ። እዚ፣ ሆቴል ነይርዎም። እወ፣ ዓቢ ሆቴል። እዚ ጠጠው ካብ ዘብልዎ ዓመታት ኮይኑ፣ 20 ዓመት ኮይኑ። እዚኣ ባር ሮያል እንታይ ነይራ? ባር ሮያል ኮፓካባና፣ ኮፓካባና። እንታይ ማለት እዩ? ሽም እንታይ ኣገልግሎት ትህብ ነይራ? እንታይ ነይራ? ሽም ናይ ሳውዝ ኣሜሪካ። ድኳን ድዩ ነይሩ? ኖ፣ ኖ፣ ባር ኣሎ እንዶ ኮፓካባና ዝበሃል ኣብ ጥቓ ቃኞ። እወ። ብድሕሪ ቃኞ ከይኣተኻ ንጸጋም እወ። ኮፓካባና ዝበሃል፣ እቲ ሽም ኣብዚ ነይሩ። ኦኬ። ሽማ ነይሩ። እዚ ኣብ ኤዱኬሽን ትምህርቲ ሚኒስተር፣ እወ። ብድሕሪ ትምህርቲ ሚኒስተር ቴክኒካል ስኩል ናይ ጥልያን ነይሩ። እወ። ቴክኒካል ስኩል እዩ ነይሩ። ያ ቤት ትምህርቲ ጥልያን ዝነበረት። Scuole industriali professionali ይበሃል። እዋ። እዚ ብክልተ ግዜ እዩ ተሰሪሑ። እዋ። ሓደ ብ1928 እዩ። እዚ ናይ ክስታይ ነይሩ። ካብዚ ቀይሕ እዚ እቲ ድሕሪት ዘሎ ትሪእዎ ኣለኹም? እዋ። እዚ ድሕሪት ዘሎ እዋ። መረባዕ፣ ከም መረባዕ ዓይነት ነይሩ። እዋ። ናይ ምንታይ ነይሩ? ናይ ፓርቲ ፋሽስት ቤት ጽሕፈት። ቤት ጽሕፈት። ሕጂ መን ይሰሪሕዎ? ሓደ ሓዉ ነቲ ኣርናልዶ ሙሶሊኒ ዝበሃል። ኣርናልዶ ሙሶሊኒ። ሙሶሊኒ። ሓዉ ንቤኒቶ ሙሶሊኒ። ንሙሶሊኒ ሓዉ። ሓዉ። እዩ ሰሪሕዎ፣ እቲ መጀመርያ በቲ ድሕሪት ዘሎ። እዋ። ደሓር እዚ ግን ካልእ ኣርኪቴክት ሰሪሕዎ። እዚ ካልእ ኣርኪቴክት መን ይመስለካ? ብሩኖ ስክላፋኒ ነዚኣ ሰሪሕዋ። እዋ። መዓስ እዩ ዕለተ ህንጻ? መዓስ እዩ ዕለተ ህንጻ? 1941። 1928 እቲ ድሕሪት ዘሎ። እዋ። ደሓር ክመጽእ ተባሂሉ ሙሶሊኒ ኣብዚ ክዛረብ፣ እዋ። ኣብዚ ባልኮኒ፣ እዋ። ኣብዚ መደረ ክገብር፣ በዚ እቲ ፓሬድ ክሓልፍ ናይ ወታደር፣ እዋ። ኣብ 41 ግን ተሳዒሩ፣ እዋ። ኣይመጸን። እዚኣ ህንጻ እዚኣ ንዑ እያ ተሰሪሓ። ኣብ ስካላ ገይሮምላ፣ ጽቡቕ ህንጻ እዩ፣ ቀሊል ከም ነገር። እዚ ርኢኻ ናእዳ ናይ መልስሙ እኮ እዩ። ከምዚ ዝፈቱ ነይሩ ሙሶሊኒ። ወላ እዘን ሰለስተ ትሪኤን ዘለኻ፣ እዋ። እዘን ሰለስተ ከምዚ ህንጻ ዘለዋ፣ እዋ። ኤም ማለት እኮ እዩ። ድሕሪ ልጊብካን ኤም እየን። እዋ። ሙሶሊኒ ማለት እዩ። እታ ኤፍ ከዓ ትሪኣ ኣላ፣ እታ ፋሽስት ትብል። እዋ። ነዋሕ ከይዳ ሓጻር፣ እታ ኤፍ ደቂሳ ኣላ፣ እታ ኤፍ። እዋ። ደቂሳ ኣላ፣ እታ ፋሽስት። እንታይ ማለት እዩ? ደቂሳ ኣላ። ፋሽስት። እዚ ኩሉ ኣብ 37፣ 38 ጽቡቕ መዓት እዩ። ባልኮን ኢልካ፣ ኣተሓሕዙ ኢልካ፣ ጽሬቱ ኢልካ፣ ጽንዓቱ ኢልካ፣ እንታይ እሞ ክትብል ኢኻ? ኣንታ ተምሃሮ ሕልፉና፣ ግደፉ፣ ሕልፉና፣ ሕልፉና፣ ጂኦሜትራ። ግደፉ፣ ንሪኦኩም ኣለኹ። ጂኦሜትራ። ኣቤት። እዚኣ እንታይ፣ እዚኣ ህንጻ እዚኣ ፍሉይ ሽም ኣለዋ ድዩ? የብላን። የብላን። ክሳዕ ሕጂ ይረኸብና ኣለና። ኣርኪቴክታ ከ የለን? ወላ ኣርኪቴክት። እዋ። ምክንያቱ ክንደይ ኣርኪቴክት ኢልካ ትረክብ? እዋ። ኣሽሓት እዮም። 300 ረኺብና። እሞ ከም ህንጻ እስከ ከመይ ትመስል? እዚ ጽንዓት ኣልካ፣ ወላ እቲ ባልኮኒ ኣልካ፣ ወላ እቲ ኣገልግሎት ኣኸ። እዋ። ሚእትን ገለን ዓመት እኮ የገልግል። ገይሩ ዘሎ እዚ? እዋ፣ ኣብዚ ከምዚ ዝኣመሰለ ሓደ ዶክተር ነይሩ። እዋ። ማሪየላ ዝበሃል። እዚ ናይ ጎረሮን ናይ ኣፍንጫን ናይ እዝንን። ኣብዚ ነይሩ ዶክተር ማሪየላ ዝበሃል። ዕለተ ህንፅኡ መዓስ እዩ? ኦሪንጎሎት፣ እዋ። ኣብ 1960 እዋ። ከምዚ ዝኣመሰለ ሓኪም ነይሩ። ሓኪም ነይሩ። ዶክተር ማሪየላ። ናይ ወላ እቲ ዋላ ዱር እቲ ፊኒሽንግ። እዚ ኣኳሓሕሉ እኮ እዩ ዝገርመካ። እዋ። እ? እዚ ዘሎ እዚ ማዕጾ እዚ 100 ዓመት ዝጸንሐ ርኣዮ። 100 ዓመት ዝጸንሐ። 100 ዓመት። እዚ ዝሰርሐ፣ ወላ እዚ፣ ወላ እቲ ኣወዳድኡ ርኣዮ። እቲ ፊኒሽንግ፣ እዋ። ቅርጺ ምሃብ። ሲኖም ብትርብዒት ክሰርሖ ምኻኣሉ እኮ። እዋ። ከምዚ ብክልተ ኩርናዕ። ግን በዚ ምጽኦም፣ በዚ ምጽኦም መልክዕ ህብኦ። እዚ ማዕጾ ትርእይዎ ዘለኹም፣ 100 ዓመት ዝገበረ እዩ። 100 ዓመት፣ 100 years። ኣሰራርሑ፣ ጽባቐኡ። ኣብኡ ውዒሉ ዘሎ ጥበብ መርኣያ ናይቲ ጽባቐ ስለ ዝኾነ፣ ጂኦሜትሪ ብኸምኡ እዮም 100 ዓመት ዝገበረ ማዕጾ እዩ፣ ረኣይዎ ክውጽእ። ሜትሮ ትሪኦ ኣለኻ? እዋ። እዚ ኦሪጂናል እዩ። እቲ ደሓር ዝተገብረ እዩ። እዋ። እዚ ግን እቲ ኦሪጂናል እዚ እዩ። የለዋን ኩለን እዚ እቲ የለዋን። ኦሪጂናል። ወለዋ፣ ገሊአን ተሰይረን፣ ገሊአን ዕንጨይቲ ኣለዋ። ገሊአን ኣላ፣ እዚ ቨሪ ኦሪጂናል ቬሰል እዩ። እዚ ናይ መንበሪ ትካላት ድዩ ነይሩ እዚ? እ? ጀሜታ ትካላት ድዩ ነይሩ እዚ? እ? እዚ ቦታ ትካላት፣ በቃ፣ ድንኳናት። ድንኳናት፣ ላዕላይ ከዓ መንበሪ። ላዕላይ መንበሪ፣ ታሕታይ ድንኳን። ድንኳናት። ከምኡ እዩ ነይሩ። ብምሉኡ እዚ ዘሎ ህንጻታት ዝበዝሐ ማለት እዩ። ዝበዝሐ። እዚ ናይ ኤጁኬሽን ተዛሪብና እንዲና፣ እዛ ገዛ እዚኣ ናይ ፊዮሪ መሸጢ እያ። ብቐደማ። እወ፣ ናይ ምክንያቱ ፊዮሪ እያ። ኣብቲ ቲያትር፣ እወ። ኣብቲ ቲያትር ነቶም ተዋሳእቲ እወ። ዕምባባ ትህብ እንዲያ። እዚ ዕምባባ እዩ። እቲ ኸዓ መሳዕስዒ እዩ ነይሩ። እወ። እቲ ናይ ዳንስ ሆል እዩ ነይሩ። እቲ ኤርቴል ዘለዎ? እወ፣ ዳንስ ሆል። እወ። ዓቢ ዳንስ ሆል ከርእየካ ሕጂ ድሕሪ ክፉት ኮይኑ። ክንበጽሖ ኢና፣ እወ፣ ክንበጽሖ ኢና፣ እወ። ሰጊርና ኣለና። ባር ኣሜሪካ ሰጊርና ኣለና። እወ፣ እዛ ባር እዚኣ ናይ ቀደም ናይ ጥንቲ እያ። እዋ። ምስ በዓል ባር ቪክቶርያ፣ ባር ትረስቴል፣ ባር ኣኩላ፣ ዜና ባር ክሪስፒ፣ እዋ። ባር ቬኔስያ፣ ባር ቬኔስያ። ኣሜሪካ ባር ካብተን ቀዳሞት እያ። ሽማ ኣሜሪካ ነይሩ። ባር ቶሪኖ። ባር ኣሜሪካ እወ፣ ነይሩ። ባር ኣሜሪካ ባር። ካብ ቀደማ? ካብ ቀደማ። ለውጢ ኣይትፈልጥን። ኣርክቴክት ናይዛ ህንፃ መን እዩ? የብልና፣ ሽሙ የብልና። ረቶ ህንፅኡ ኸ? ረቶ። 37። 37። ኣብኡ ጥርጥር የለን። እዋ። 37። ጥርጥር የለን። ፅባቐኡ ከመይ ይመስል እስከ እዚ ህንፃ እዚ? ኩሉ ፅንዓቱ፣ ፅሬቱ፣ እቲ ማቴርያሉ፣ ኣቑሑቱ፣ እቲ መዕፀዊኡ፣ መስኮቱ፣ ማዕፅኡ ከዓ ኩሉ ዘሐጉስ ነገር እዩ። ዝጎደሎ የለን። ጥራሕ እርጋን፣ እርጋን ይርኪብዎ። እርጋን ኣርኪብዎ። ኣገልግሎት ነዊሕዎ። ፖርቲኮ በፂሕና ኣለና። ፖርቲኮ፣ ፅቡቕ። ፖርቲኮ ብታሪክ ኣብዚ ነበረትን። እዋ። ፖርቲኮ ከሪአኩም እየ፣ ደሓር ኣበይ ከም ነበረት። እዋ። ፖርቲኮ ደሓር እያ ተባሂላ። ደሓር እያ ተባሂላ። እወ፣ ምክንያቱ ዋናኣ ፖርቲኮ ኣደ ጥልያን እዩ ነይሩ። እዋ። ኣበይ ከም ዝነበረት ከዓ ከሪአኩም እየ ደሓር። እዋ። እምበር እዚ ህንፃ እዚ ኣብ ታሕቲ ንግዲ፣ ኣብ ላዕሊ ከዓ መንበሪ እዩ ነይሩ። ሕጂ ገሊኦም እንዳ ደንቲስታ ገይሮሞ፣ እንዳ ስኒ ገይሮሞ፣ ገለ ገይሮም፣ ትካል ገይሮም፣ ገለ ናይ ኣቮካቶ፣ ናይ ጠበቃ ገለ። እምበር ኩሉ ሻዕ እቲ ኮንሰፕት እንታይ ነይሩ? ላዕሊ መንበሪ፣ እዋ። ታሕቲ ከዓ ናይ ንግዲ። ናይ ንግዲ። እሱ ነይሩ እቲ ኮንሰፕት፣ መሰረታዊ ሕጊ ናይቲ ህንፃ ከምኡ እዩ ነይሩ ቀደም። ፅቡቕ። እሞ ናብዚኣ ዶ ክንሰግር ናብታ ሲኔማ? እወ፣ ኣብታ ሲኔማ ከዓ ንሰግር እንዲና። ገለ ፅባቐ ኣለዋ መስለኒ። እወ፣ ኣለዋ፣ ኣለዋ፣ ክሪእኩም ሕጂ። እዋ። እዚ ኣብዚ ቤት ፍርዲ ነይሩ። እዚ? ናይ ደቂ ሃገር፣ እወ። ንሲኔማ ኣስመራ ንሰግር ኣለና። ዝኸበርኩም ተዓዘብቲ፣ ኣብ መደብ ንዛወር ምሳና ኣለኹም። ሕጂ ናብ ሲኔማ ኣስመራ ንሰግር ኣለና። ኣብኡ እቲ ቅርፂ ናይቲ ገዛ፣ ናይቲ ህንፃ ከመይ ከም ዝመስል ክንርኢ ኢና። ፕላስ ከዓ እዚ ናይ ሕጂ ኤርቴል ዘለዎ ቤት ፅሕፈት ወይ ከዓ መሸጢ ናይ ካርድን ካልኦት ኣገልግሎታትን ዝህብ ዘሎ ናይ ናይት እዩ ነይሩ፣ ናይት ክለብ። ከምቲ ናይ ማታኣ ናይ ፒካዲሊ ማለት ናይ ዳንሲንግ፣ ናይ ዳንሲንግ። ምስዚ ተላገበ፣ ምስዚ ቲያትር። እዋ። ምክንያቱ ቲያትር ኣብዚ መሳዕስዒ እዩ። መሳዕስዒ። ሪክሬሽን። ፅቡቕ። ክንሰግድ ኢና ናብኣ ክንሪኣ ኢና። እዛ እንዳ ዕምበባ እንታይ ነይራ? እንዳ ዕምበባ፣ ካብ እንዳ ዕምበባ ነይራ፣ ካብ ቀደማ። ካብ ቀደማ። ካብ ቀደማ እንዳ ዕምበባ ነይራ። ዕምበባ፣ እወ። ሕጂ ነቶም ተዋሳእቲ ገለ ይህብዎ። ገጸ በረከት፣ እወ። እወ። ገጸ በረከት ኣብዚ ገዚኦም ይህብዎም። እወ። ስለዚ ቲያትር እዩ ነይሩ። እወ። ካብ ክስታይ ላይ ማለት እወ። ተዋሳእቲ ዝነበርዎ ቲያትር እዩ እምበር ክስታይ ሲኔማ ኣይኮነን። ፅቡቕ። ብዙሓት ሲኔማ ካብ ቀደማ እንዳ ዕምበባ እያ ነይራ። ሲኔማ ኣስመራ ብልዎ እሞ ጌጋ እዩ። መዓስ እያ እተ ህንፃ? ኣለታ ህንፃ? ዓይነት እዩ። እዚኣ ኣብ 1920። 20። 1920። ምስዚ ሲኔማ እዩ ናታ። እወ፣ እወ። ምስዚ ቲያትር። እወ። ቲያትር። እስከ ቆለና ብቆለና ክንሪኣ እታ ሲኔማ ኣስመራ ከመይ ትመስል ኣሰራርሓ ቅርፃ? እወ፣ እዚ ቀዳማይ ዘሎ ገበላ እወ። ደሓር እዮም ገይሮምሉ። እወ። ለጊብዎ እምበር ኣካል ናይቲ ኣይነበረን። እወ። ኣካል ናይቲ ኣይነበረን። ለጊብዎ እዩ። ደሓር እዮም ወሲኾምሉ። እወ። ወሲኾምሉ፣ ከተዓራርዩ ክብሉ እምበር እቲ ክልቲኡ እቲ ኣርኪቴክቸር ነንበይኑ እዩ። እወ። ቅርፂ ነንበይኑ እዩ። እወ። እቲ ሪናሽመንት እዩ ዝበሃል፣ እዚ ቀዳማይ ከዓ ሮማን ኒዮክላሲክ እዩ ዝበሃል። እወ። ምክንያቱ እቲ ኣርክ ናይ ሮማን እዩ። እቲ ግን ሪናሽመንታል እዩ ነይሩ። ማለት ኣብቲ ዘመነ ትንሳኤ ናይ ጥልያን እወ። ተቐርፀ ቅርፂ እዩ፣ እወ። እቲ ኣርኪቴክቸር። እወ። ስለዚ ንሱ እቲ ፍልልዩ። እወ። እምበር እዚ ኣልጊቦምሉ እዮም፣ እቲ መልክዕ ክገብር። እወ። ኢንጂነር ናይዚ መን ሽም እዩ? እዚ ኦድዋርዶ ካባኛሪ። ኤድዋርዶ? ኦድዋርዶ ካባኛሪ ይበሃል። ካባኛሪ። ንሱ እቲ ውሽጡ ከዓ ስእሊ ኣለዎ፣ እተን ናይተን ሳዕሳዕቲ። እወ። ኣብቲ ላዕሊ ንሱ እወ። መን እዩ ገይርዎ መሲሉካ? እወ። ፍራንቸስኮ ሳቬሪዮ ፍሬዛ ይበሃል። እወ። እቲ ነቲ ፔንት ዝገበረ ኣብኡ ናይተን ሸውዓተ፣ ትሽዓተ ሳዕሳዕቲ ኣብኡ ኣለዋ እየን፣ ሸሞንተ እወ። ኣብቲ ላዕሊ ጽቡቕ መልክዕ ዝባ ንሱ እያ ነታ ገዛ። ፍሉይ ቅዲ። እወ። ፍራንቸስኮ ሳቬሪዮ ፍሬዛ ይበሃል። ፍልይ ዝበለ ህንጻ እዩ። ኣሰራርሕኡ ፍልይ ዝበለ እዩ። ፍልይ ዝበለ እዩ። ኩሉ ምክንያቱ ሪናሽመንታል እዩ። ኣብ ውሽጡ ከዓ እቲ ሴድያ ሚላኖ ቶሪኖ ተጻሒፍዎ ኣሎ። 100 ዓመት ገበረ እዩ። ኣብ 1920 ክሳዕ ሕጂ ሲ። እወ፣ ማለት ዳንስ ሆል እዩ። ዳንስ ሆል እዩ ነይሩ። እወ፣ ካብ መሰረቱ ናይ ዳንሲንግ ሆል እዩ። እወ። እዚ ማእከል ትሪኦ ኣለኻ፣ ኣብቲ ማእከል ከቢብ ኣሎ፣ ብሞዛይኮ ተሰርሐ። እወ። ዳንሲንግ ሆል እዩ። ናይ መሳዕስዒ ነይሩ። እወ፣ መሳዕስዒ ነበረ። እዚ ክሳብ ሕጂ ንሕና ክሳብ ጌርና ነበር፣ ኩሉ ጥዑይ ነይሩ፣ በቃ መናፈሻ። እወ። እወ፣ ሪክሬሽን ሰንተር። እወ። ህንፅኡ ምስ ሲነማ ኣዝመራ እዩ። እወ፣ ምስኡ እዩ፣ ምስኡ እዩ። እወ፣ part of the theater። ቲያትር እዩ። እወ፣ ፓርት። ሕጂ ኣብ ትሕቲ ኤሪቴል ኣሎ። ሕጂ ኤሪቴል ኣሎ። እዚኣ ኣገዳሲት እያ ሕጂ። እዚኣ ብጣዕሚ ኣገዳሲት። መርሓባ። ከመይ ኢላ? እዚኣ ስፓጌቲ ሃውስ፣ እዚኣ ቤት ፍርዲ ዝነበረት። እወ፣ እዚኣ ቤት ፍርዲ እያ ነይራ። ናይ ደቂ ሃገር ክቕፅዑ ከለዉ፣ እወ። ኣብዚኦም ዝቐፅዕዎም ነይሮም፣ በዓል ብላታ ደምሳስ። እወ። ደያኑ ኮይኖም ተቐፅዑ ሰባት ኣለዉ እዚኣ። ዝወቕዑ። ዝቐፅዑ። እወ፣ ተቐፅዑ ኣለዉ። ኣብዚ ዝቕፃዕ ነይሩ። ኣብዚ ህንፃ መዓስ እዩ ናይዛ ህንፃ? ኣብዚ 1900 ዳርጋ ኣብ 30ታት፣ 1930። 30። እወ፣ ኣቐዲሙ፣ ካብቲ ቅድም። ናይ ሃገር ሙሉእ ቤት ፍርዲ ነይሩ? ኖ፣ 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 ነቶም ሓበሻ ጥራሕ ዝፍረድ። ናይ ሓበሻ ቤት ፍርዲ? እወ። ሓበሻ ቤት እስካ ከም ህንፃ ከመይ ኣሎ ፍሉይነታ እንታይ እዩ? ፍሉይነታ እንታይ እዩ ከም ህንፃ? ዋ፣ ርኣ እንዶ፣ መረባዕ መሲሉ። ዋ። እቲ መረባዕ ሲ ኣብ 30ታት እዩ ተሰሪዑ፣ ኖ? ሹር። ቅድሚ ከምቲ ናይዚ፣ ናይ ኣብዚ ኤጁኬሽን ዘሎ መረባዕ ኮይኑ ድሕሪት ናይ ፋሽስት ፓርቲ። ዋ። እቲ መረባዕ ይነግረካ እዩ፣ ኖ? ዋ፣ ዋ። ኣቐድም ኣቢሉ ከም ተሰርሐ ዝነግረካ እዩ። ዋ። ሽዑ ቸሜን ተርማስ ይነበረኒ። ኣርኪቴክት ናይዚ ክንዝክሮ፣ ኣርኪቴክት ፍሉጥ ድዩ? ኖ፣ ኣይፍሉጥን እዩ። ዋ። ኣይፍሉጥን እዩ። እሞ ጆሜትራ ኣብዚ እዚኣ። ኣበይ ክንሰግር ኢና? እወ፣ እዚኣ። እወ። እዚ ሓድሽ እዩ። እወ። እዚ መንግስቲ ኢትዮጵያ ሰሪሕዎ እዩ። እወ። ካብዚኣ ትሪእዋ ኣለኹም እዛ ጻዕዳ? እወ። ካብኣ ንኛው ናይ ቴሌግራምን ናይ ቴሌፎንን ቤት ጽሕፈት ናይ ጥልያን እዩ ነይሩ። እወ። ካብዚ፣ እዚ ደሓር እዩ ለጊቡ፣ ተለጊቡ እዩ። ፖርቲኮ ኣበይ ነይሩ? እቲ ናይ ቀደም ነበረ ናይ ቴሌፎን እዚ ኣብ ግዜ ጥልያን። እዛ ፍርቃ ወይ እዛ ፍርቃ፣ እዛ ፍርቃ ሓዳስ እያ። እዋ። ፖርቲኮ ኣብዚ እያ ነይራ። እዋ። ኣብዛ ጻዕዳ ፖርቲኮ ክስታይ እያ ነይራ፣ ከምዚ ገበላ። እዋ። ኣብዚ እያ ነይራ። ሕጂ እዚ ቀይራ ዘላ ኣብቲ እያ ነይራ። እዋ። ዝኸበርኩም ተዓዘብቲ ናይዛ መደብ ኣብ ውሽጥን ኣብ ደገን ትቕመጡ፣ ኣብ መደብ ንዛወር ምሳና ኣለኹም። ኣብ ጎደና ሓርነት ኢና ከነዛውረኩም ጸኒሕና። ንጽባቐ ጎደና ሓርነት ዘሎ ህንጻታት እቲ ኣርኪቴክት ኣብዚ ፈሺስት ዘሎ ጥበብ ካብ ኮሙንታይ ሞያ ሓሊፎ ኣስመራ ሞደርን ሲቲ ኦፍ ኣፍሪካ ከብላ ዝኸኣለ ኸ እንታይ እዩ እቲ ጽባቐ? ካብ ባሕሪ ብጭልፋ ኢና ክንዕለኩም ጸኒሕና። ምሳና ዝጸንሐ ምኩር ኣብ ናይ ትሕተ ቅርጻዊ ስራሓት ምኩር ጆሜትራ ጴጥሮስ እዮም ምሳና ጸኒሖም። ብስምኩምን ብስምናን ኣዚና ነመስግኖም። መደብና ኣብዚ ክንዛዝም ኢና። ኣብ ሲኔማ ኣዝመራ ኢና ዘለና። ጆሜትራ ጴጥሮስ ኣዝየ የመስግን። ነዊሕ ኢና ሰዓታት ሒዝናኩም። የቐንየልና። ግቡእና እዩ እቲ ከምኡ ጌርካ፣ ከም ዝኣምሰለ ፕሮግራም ተኻፊልካ፣ እቲ ትፈልጦ ምስ ሰብ ከዓ ምክፋል ግቡእ ናይ ወዲ ሰብ ስለ ዝኾነ ግቡእ እየ ገይረ ኣነ። እስኪ ሕጽር ኣቢልኩም ብዛዕባ ድሕረ ባይታኹም ትምህርትኹም ምስ ተዓዘብቲ ክትላለዩ። ኣነ ካብ መዋለ ህጻናት ኣትሒዘ ክሳብ እቲ መወዳእታ ትምህርተይ ኣብ ጣልያን ቤት ትምህርቲ ተማሂረ። ኣብ መወዳእታ እውን ኣነ ተመረቕኩሉ ብጂኦሜትርነት እዩ። ጂኦሜትራ ተባሂለ ኣነ ተመሪቐ። ነዚ ናተይ ሞያ ድማ ንዳርጋ 59 ዓመት ኣገልጊለሉ እየ፣ ሰሪሐሉ እየ። ጽቡቕ። ሰሪሐሉ፣ ኣብ ሙሉእ ኤሪትራ እየ ሰሪሐ ኣነ። ጽቡቕ። ሙሉእ ኤሪትራ፣ ኣብ ኣስመራ ብዙሕ ሰሪሐ፣ ኣብ ሙሉእ ኤሪትራ ኸዓ ሰነዳተይ ይምስክሩ፣ ሰነድ እየ ዘመስክር ኣነ። ናይ ብሓቂ? እወ፣ ብዙሕ እየ ሰሪሐ። ሓቂ። እሞ ኣዚና ነመስግን። ኣነ ዕጉብ ከኣ እየ ናይቲ ዝሰራሕዎ ዕግበት ብዙሕ እየ ከሲበ። የቐንየልና። ገንዘብ። ክንቅጽል ኢና። መደብና ዝተወዲኡ ኣይኮነን። ክንቅጽል ኢና። ክብረት ሃበልና። ኣሜን። ኦኬ። ታንክ ዩ። ኣድራይ። ደሃይ ኤሪ 9።